ሰላም ደቂ ዓዲ፣ ኣብ ናይ ሎማዓንቲ ፕሮግራምና ክልተ ሰባት እኒኦ ነወዳድሮም። መን መን እዮም እዚኦም? ብሓደ ኮይና ንርኢ ክኾን፣ ምሳና ጽንሑ። ደይ ትገብሩ ከለኹም ሳብስክራይብ ተኻፍእኩም እዩ። ቦሰ ደይ ጨብጦ ኢድኹም ንኸይንኸ ኣቦኹም ምሕላፍ ከብድ ድኾነ። ሰላም ሰላም፣ ብጣዕሚ ሃልያ ምን ኢኹም? ብጣዕሚ ፈተኩም፣ ብጣዕሚ ክረኩም። ቤተሰብ ናታ ሎጂ ደሕና ዲኹም? ኣነ እግዚኣብሔር ይመስገን ደሕና። ኢሎም መዓልቲ ክልተ ነወዳድሮም ሰባት እኒኦም። እዚኣቶም ብሓደ ኮይና ንሪኦም ክኾኑ እዩ። ሰብስክራይብ ገይርኩም ኣናታ ሎጂ ቤተሰብ ኩኑ ኢኹም ደቂ ዓበይቲ። ብጣዕሚ እየ ዝፈትወኩም ኣነ። ኣስተዳደር መዓልቲ ቪድዮ ዳነት። እዞም ነወዳድሮም ሰባት ደቂ ዓበይቲ መን መን እዮም? ክርስቲያኖ ሮናልዶና ሚስተር ቢስት እዮም ክኾኑ። እዚኦም እንታይ ኢና ነወዳድሮም? ከም ዝፍለጥ ክርስቲያኖ ሮናልዶ ዩቱብ ቻናል ቅድሚ ተወሰነ ግዜ ተኸፊቱ ብጣዕሚ ዓለምና ኣነጋገሪ ነይሩ። ኣብ ሓፂር ግዜያት ብዙሕ ሰብስክራይብ ደግነ ዩቱበር ለ ፕሌየር ለ እዩ ኮይኑ እኒኤና። እዚኦም ነወዳድሮም ነገራት እኒኤና። ካብ ሽሞም ንጅምር ተለና ክርስቲያኖ ሮናልዶ ምሉእ ስሙ ክርስቲያኖ ሮናልዶ ዶ ሳንቶስ ኣቬሮ እዩ ዝበሃል። ከምኡ ድማ ሚስተር ቢስት ድማ ጄምስ ስቴፈን ጂሚ ዶናልድሶን እዩ ዝበሃል። ምሉእ ስሙ ሚስተር ቢስት ኒክኔሙ እዩ። ከምኡ ክርስቲያኖ ሮናልዶ ንበሃል ንብሎ ሓቂ CR7 ዝበሃል። ከምኡ ቅጽል ስሙ እዩ ና ሚስተር ቢስት። ትክክለኛ ስሙ ግን ጄምስ ስቴፈን እዩ ዝበሃል ማለት እዩ። ካብኡ ድማ ዝተወለደሉ መዓልቲ ድማ ሚስተር ቢስት ብዕለት 7 ወርሒ 5 1998 እዩ ተወሊዱ። ክርስቲያኖ ሮናልዶ ድማ ብዕለት 5 ወርሒ 2 ብ1985 እዩ ተወሊዱ። ሕዚ ሮናልዶ ወዲ 39 ዓመት ክኸውን እንተሎ ሚስተር ቢስት ድማ ወዲ 26 ዓመት እዩ። ዶሎሬስ እያ ትበሃል። ንሚስተር ቢስት ንኡ ድማ ሱዛን ፓሪሸር እያ ትበሃል። ንክርስቲያኖ ሮናልዶ ድማ ሓው እኒአዎ እዩ። እዚ ኣብ ላዕሊ ትሪእዎ ኣለኹም እዩ። ሁጎ ዶስ ኣቬሮ እዩ ዝበሃል። ንሚስተር ቢስት ሓዉ ድማ CJ ዚስ ዴይስ እዩ ዝበሃል። ሮናልዶ ሓሙሽተ ቆልዑት ኣለዎ። ሚስተር ቢስት ድማ ቆልዑት የብሉ እዩ። ከም ዝበልኩኹም ደቂ ዓበይቲ ክርስቲያኖ ሮናልዶ ኒክኔሙ CR7 እዩ። ናይ ሮናልዶ CR7 ትበሃል ተሎ ናይ ጄምስ ድማ ሚስተር ቢስት እዩ። እዚ ቅጽል ስሞም ማለት እዩ። ካብኡ ናይ ዩቲዩብ ሎጎኦም ድማ ናይ ሮናልዶ ንባዕሉ ፎቶ እዩ። ናይ ሚስተር ቢስት ድማ ዝኾነ ኣንበሳ ዝመስል እዩ እኒኦ። ካብኡ ደቂ ዓበይቲ እዛ ቪድዮ እዚኣ ሽካር ሰርሐላ ማለት እዩ። እዛ ቪድዮ እዚኣ ሽካር ሰርሐላ ሰዓት ከም ትሪእዎ ኣለኹም ናይ ሮናልዶ 64 ሚሊዮን ሰብስክራይብ እኒኦ። ሽካር ዝሕዝ ሰዓት ይብለኩም ኣለኹ ደቂ ዓበይቲ። 64.7 ሚሊዮን ሰብስክራይብ እኒኦዎ። ናይ ሚስተር ቢስት ድማ 320 ሚሊዮን ሰብስክራይብ እኒኦ ማለት እዩ። ካብኡ ዝገርመኩም ሮናልዶ ክንደይ ቪድዮ እትዩ? 57 ቪድዮ እትዩ 64 ሚሊዮን ክበጽሕ። ሚስተር ቢስት ድማ 320 ሚሊዮን ንምብጻሕ ክንደይ ቪድዮታት እትዩ እኒኦ? 822 ቪድዮታት እትዩ እኒኦ። ብዛዕባ እዚ ድማ ልነግረኩም ነገር እኒኦ። ካብኡ እዚ ድማ ደቂ ዓበይቲ፣ እዚ ዋና ነጥቢ ከምጽኦ ተለኹ ሚስተር ቢስት ማለት እዩ 1 ሚሊዮን ሰብስክራይብ ክበጽሕ ማለት እዩ። 1 ሚሊዮን ሰብስክራይብ ክበጽሕ ክንደይ ዓመት ወዲእዎ? 5 ዓመት። ድፉን 5 ዓመት ወዲእዎ ማለት እዩ። 5 ዓመት ሙሉእ ሕሰቦ። ክንደይ ቪድዮ ኤዲት ገይሩ፣ ሓሳብ ኣምፂኡ፣ ብቻ ፕሮሰሱ ብዙሕ እዩ ብጣዕሚ እና ናይ ዩቲዩብ ነገር። ሮናልዶ ግን ኣብ 90 ደቂቃ 1 ሚሊዮን ሰብስክራይብ ከግኒ ኽእል። 1 ሰዓት 30 ደቂቃ ማለት እዩ። እንግዲህ ኢማጂን ሕሰቦ። ካብኡ ሮናልዶ 10 ሚሊዮን ንምእታይ ክንደይ ወዲእዎ? 11 ሰዓታት። ሓንቲ መዓልቲ ወዲኣቶ 11 ሚሊዮን ክኣቲ። ሚስተር ቢስት ኸ ብጣዕሚ ዝገርመኩም ነገር 6 ዓመት ወዲእዎ። 6 ዓመት ወዲእዎ 10 ሚሊዮን ክኣቲ ማለት እዩ። ከምኡ ድማ ክርስቲያኖ ሮናልዶ 20 ሚሊዮን ክኣቲ ክንደይ ዓመት ወዲእዎ? ክንደይ መዓልቲ ወዲእዎ? ሓንቲ መዓልቲ። 24 ሰዓት ወዲኣቶ። ሓንቲ መዓልቲ ወዲኣቶ። 20 ሚሊዮን ከግኒ ሰብስክራይብ ሓንቲ መዓልቲ እያ ወዲኣቶ ሮናልዶ ማለት እዩ። 12 ሰዓት። ከምኡ ድማ ሚስተር ቢስት፣ ሓው ናይ ሚስተር ቢስት ድማ 20 ሚሊዮን ክኣቲ ክንደይ ዓመት ወዲእዎ? 7 ዓመት ወዲእዎ ደቂ ዓበይቲ። 20 ሚሊዮን ክኣቲ 7 ዓመት ወዲእዎ። ክነግረኩም እየ ብዛዕባ እዚ ነገር። ካብኡ ድማ ሮናልዶ ዝፈትዮ ሕብሪ ጻዕዳ እዩ፣ ሚስተር ቢስት ድማ ብሉ፣ ፒንክ እና ብላክ እዩ። ካብኡ ዝፈትዮ ዓይነት ምግቢ መስተ ድማ ሮናልዶ ማይ እዩ ዝሰቲ፣ ሚስተር ቢስት ድማ ኢነርጂ፣ ቢስትስ ኢነርጂ ዝብል እኒኦ ንባዕሉ። ምርጫኦም ዝፈትዮ ክለብ ድማ ሮናልዶ ስፖርቲንግ ሊዝበን እዩ፣ ሚስተር ቢስት ድማ ኢንተር ሚያሚ እዩ። ዝፈትዮ ፕሌየር ተጫዋቲ ድማ ሮናልዶ ሮናልዶ ዓብዩ እዩ ዝፈቲ፣ ሚስተር ቢስት ድማ ሊዮኔል ሜሲ። ካብኡ ጠቕላላ መኪኖም ዘለዎም መኪና ድማ ሮናልዶ 20 መኪና እኒኦ፣ ሚስተር ቢስት ድማ 13 መኪና። ካብኡ ድማ ብኽባር ዝገዝኦ መኪና፣ ምርጥ ዝበሃል መኪኖም ድማ ናይ ሮናልዶ 18 ሚሊዮን ትኾን ተሎ፣ ናይ ሚስተር ቢስት ድማ 5.9 ሚሊዮን ዝገዝኦ እዩ። ጠቕላላ ኣብ ገዝኦም ዘለዎም ሰዓታት ድማ ሮናልዶ 36 ሰዓት እኒኦ፣ ሚስተር ቢስት ድማ 15። ካብኡ ድማ ክባር ሰዓት ዝገዝኦ ድማ ና ሮናልዶ 2 ሚሊዮን ዝወደአ ትኾን ተሎ፣ ናይ ሚስተር ቢስት ድማ 500,000 ማለት እዩ። እዚ ፎቶ ትሪኦ ኣለኹም እዩ። ካብኡ ድማ ገዝኦም ድማ ዝወድዎ ገንዘብ ና ሮናልዶ 19 ሚሊዮን፣ ናይ ሚስተር ቢስት 20 ሚሊዮን ወዲኡ። ካብኡ ድማ ሮናልዶ ዝናገሮ ዓይነት ቋንቋታት ፖርቹጊዝ ንዓሉ፣ እንግሊዝ፣ ስፓኒሽ እና ኢታሊ ይናገር ማለት እዩ። ሚስተር ቢስት ድማ እንግሊዝኛ ብቻ ይናገር ዝኽእል። ካብኡ ድማ ቦዲጋርዶም ና ሮናልዶ ሓሙሽተ እዮም፣ ና ሚስተር ቢስት ድማ ኣርባዕተ ቦዲጋርድ እኒኦም። ፕራይቬት ጀቶም ድማ ና ሮናልዶ 73 ሚሊዮን ትውድእ ተሎ፣ ና ሚስተር ቢስት ድማ 2.5 ሚሊዮን እዩ ዝውድእ። ካብ ብዓመት ዘግንዮ ገቢ ድማ ሮናልዶ 220 ሚሊዮን የግኒ ኣብ ሓደ ዓመት፣ ሚስተር ቢስት ድማ 36 ሚሊዮን ብዓመት የግኒ ማለት እዩ። ካብኡ ጠቕላላ ሃፍቶም ና ሮናልዶ 650 ሚሊዮን ትኾን ተሎ፣ ና ሚስተር ቢስት ድማ 700 ማለት እዩ፣ ሚሊዮን ማለት እዩ። ካብኡ ድማ ኣብዚ ዝገርመኒ ሓንቲ ፈተና እንታይ እዩ? እዞም ትሪእዎም ኣለኹም ንኣቶም ዝመስሉ ሰባት እዮም። ላዕሊ ን ሮናልዶ እዩ ዝመስል፣ ታሕቲ ን ድማ ሚስተር ቢስት እዩ ዝመስል። ኣብ ኢንስታግራም ዘለዎም ፎሎወራት ሮናልዶ 636 ካብኡ ብላዕሊ ፎሎወራት እኒአዎ። ሚስተር ቢስት ድማ 60.6 ሚሊዮን ፎሎወር እኒአዎ ኣብ ኢንስታግራም። ሮናልዶ 190 ሚሊዮን ኣብ ፌስቡክ ፎሎወር እኒአዎ። ሚስተር ቢስት ድማ 22 ሚሊዮን ኣብ ፌስቡክ ፎሎወር እኒአዎ። ትዊተር ድማ ኣብ ኤክስ ወይ ንሓዚ ስሙ 112.2 ሚሊዮን ተለዮ ተሎ፣ ሚስተር ቢስት ድማ 31 ሚሊዮን እኒአዎ። ኣብ ቲክቶክ ድማ ሮናልዶ ቲክቶክ ኣይጥቀሚ። ሚስተር ቢስት ግን ኣብ ቲክቶክ ከባቢ 103.7 ልዕሊ እዩ ፎሎወር እኒአዎ። ቶታል ፎሎወር ድማ ሮናልዶ ሕዚ 1 ቢልዮን በፂሑ እዩ። ጠቕላላ ኩሉ ፎሎወራቱ ሲ 1 ቢልዮን ፎሎወር በፂሑ እዩ። ኣብ ሶሻል ሚድያ ናይ መጀመርያ ፕሌየር ተጫዋቲ 1 ቢልዮን በፅሐ ተባሂሉ። ሚስተር ቢስት ድማ ላብኡ ይፅጋዕ ኢሉ 900 ምናምን፣ 950 ገለ ኣጠቃላይ ና ኩሉ ፕላትፎርሙ ፎሎወራቱ ሲ ሓደ ሃምና ሮናልዶ ተፀጋጋዕ እዩ። 1 ቢልዮን ዝጋዕ 900 ምናምን እኒአዎ። ካብኡ ድማ ሮናልዶ እና ሚስተር ቢስት ብጓል ላጓል ትኾን ተሎ ሳሚ ዓይነት መልክዕ ይህልዮም። ሮናልዶ ትሪኦ ኣለኹም፣ ሚስተር ቢስት ትሪኦ ኣለኹም። ዝገርመኩም ነገር ደቂ ዓበይቲ ክልቲኦም ትምህርቲ የብሎም። ክልኩም ዲግሪ ግዛዕ ይወዱ። ሚስተር ቢስት ኣቋሪፁ ትምህርቲ እዩ ላብ ዩቲዩብ ኣትዩ። እዚ ሮናልዶ ለ ከም ንፈልጦ እዩ ትምህርቲ ብዙሕ የብሉ ኢና። እንታይ ክብለኩም ደሊ ላዋና መጠ ኣብዚ ዓለም ሲ ስለ ዝፀዓርካ ብቻስ ኣይትፍትን። ዕድለኛ ለስ ትኾን እየ። ሕዚ ዶ ሚስተር ቢስት 1 ሚሊዮን ሰብስክራይብ ከግኒ ክንደይ ዓመት ወዲኡ? 5 ራእዩ። 5 ዓመት ክንደይ ሓሳብ ክሬት ገይሩ፣ ቪድዮ ኤዲት ገይሩ፣ ክንደይ ፕሮሰስ ነይሩ፣ ቀሪፁ ቪድዮ ካብኡ ኤዲት ገይርካ ካብኡ ኣፕሎድ ትገብሮ ተለካ ክንደይ ፕሮሰስ ነይሩ። ሮናልዶ ግን በቃ ራእዩ። እርግጥ እኮ ሮናልዶ ኣብ ኩዕሾ ብጣዕሚ ይፅዕራ፣ ይፅዕር እዩ። ኣነ ለ ብጣዕሚ የድንቆ እየ፣ ይፈትዮ እየ። ነገር ግን ዩቲዩብ ቻናል መፅኡ ከፍቱ ብል ተሃለ ግን ኣብ ሓፂር ግዜያት መዓት ሰብስክራይብ ከግኒ ክእል እዩ። ምንም ኣይፀዓረሉ፣ ምንም የለፍዐሉ። ተረዲኩም? እና እንታይ ደይ ክብል ደሊ ኣብዚ ዓለም ሲ ስለ ፃዕርካ ብቻ ይኮነ ነገራት ትሳኽዐልካ። ዕድለኛ ለትኾን ኢካ ገንበር ዝበሃል ክህልየካ እኒኦ። ገንበር ማለት ሓቆም እዮም። ገንበር ክህልየካ እኒኦ። ምክንያቱ እንታይ እዩ? ንኣብነት ሓደ ነገር ከረደኩም። ሃሪ ኬን እኒኦ ና ቶተንሃም ተጫዋት ና ሕዚ ኣብ ባየር ሙኒክ ድግና እዚ ማለት እዩ። ዋንጫ ብህይወቱ ዋንጫ ወሲዱ ይፈልጥ። ሕዚ ቡንደስሊጋ ንፈልጦ ኢና መቸም ባየር ሙኒክ ዓመት ዓመት ዋንጫ ልወስድ፣ ዋንጫ ክወስድ ኸይዱ የተሳኽዐሉ የወሰደ። ኣብ ፕሪምየር ሊግ ክኾን ናብ ዋንጫ ወሰደ። እንግሊዝ ዓዲ ልፍርቂ ፍጻመ በፂሓ ፋይናል ዋንጫ ወሰደ። እና ዕድል ለስ የድልየካ እዩ። ግድን ስለ ፃዕርካ ይኮነ። ሃሪ ኬን ብጣዕሚ ይፅዕራ፣ ነገር ግን ዕድል ለስ የድልየካ እዩ። ተረዲኩም? ሮናልዶ ይፅዕር እዩ ግን ዕድል ለኒአዎ እዩ። ስለ ካብ ፃዕሪ ብቻ ለግኒ ሲኾነ እዩ ዝኹላይና ዕድል ስለ ለለዎ እዩ ኣብ ዩቲዩብ 64 ሚሊዮን ሰብስክራይብ ከግኒ ክእል እኒኦ። ሚስተር ቢስት ግን ንኹም ኢኹም ህንደይ ቪድዮ ሰሪሑ፣ ህንደይ ኤዲት ገይሩ፣ ህንደይ ቀሪፁ፣ ህንደይ ፕሮሰስ ሓሪፉ እዩ ኣብ ደረጃ ዘብፅሖ እኒአና። ዩቲዩብ ትጅምሩ ትደልዩ ሰባት፣ ዩቲዩብ ትጅምሩ ትደልዩ ሰባት ጀምሩ። ሕዚ ሓደ ሓደ ሰብ እንታይ ይብለካ? ዘይብለይ፣ ዘይብለይ፣ ምክንያት ይድርዳርካ። ካብኡ ዝኾነ ነገር ኣሳኺዕካ ተጀሚሩ ለ እንታይ ይብለካ? ባይ ህንደይ ኤዲት ገይረ፣ ህንደይ ፖስቲተስ፣ ሓደ ሰብ ብቻ ርእይዋ፣ ክልተ ሰብ ብቻ ርእዮማ። ሚስተር ቢስት ክነግረካ ድሕሪ 300 ምናምን፣ ከ320 ይለሎ፣ ካብ ዓለምና አንደኛ ዩቲዩበር ማለት እዩ። ሓደ ዓመት ሙሉእ ቪድዮ ትሰርሕ ተለሲ ገንዘብ ተቐቢሉ ይፈልጥ። 100 ቪድዮ ሽካብ ለቲ ገንዘብ ተቐቢሉ ይፈልጥ። ደቂ ዓበይቲ። ካብኡ ድማ ሓንቲ እኒኣ ፎቶ ከርእየኩም ኣብዚ ርእይዎ። እዚ እኒኦ ዩቲዩበር እዩ፣ ቲክቶከር ለ እዩ። እዛ ሲልቨር እዚኣ ከግኒ ሓደ ዓመት ወዲእዎ። ሮናልዶ ግን ኣብ 22 ደቂቃ ኣግኒዋ። እዛ ጎልድ እዚኣ ከግኒ 3 ዓመት ወዲእዎ። ሮናልዶ ግን ኣብ 9 ደቂቃ እዩ ግን ተቐቢልዋ። እዛ ና 10 ሚሊዮን ሰብስክራይብ ከግኒ እቲ 10 ዓመት ወዲእዎ። ሮናልዶ ግን 12 ሰዓታት የግኒዋና። እቲ ፅዒሩ፣ እቲ ግን ኣብ ካሊእ ስለ ኣብ ኩዕሾ ስለ ፃዕራ ምነበረ ኣብዚ ስለ ዝኸፈተ ብዕድሉ የግኒዎ። መቸም ፅዒሮ ይትብሉ ኣብ ዩቲዩብ እናተብልኩም ዘለኹ እንታይ እዩ? ፃዓሩ። ዩቲዩብ ድሓረ ዋጋ ክኸፍለኩም፣ ሕዚ ትለፍዕዎ ኣለኹም፣ ድሓረ ኣብዚሑ ክኸፍለኩም ኢና። ተስፋ ኣይትቁረፁ። ዩቲዩብ ትጅምሩ ሰባት ተሃሊኹም ጀምሩ። ሕዚ ሃመይ መሲልኩም? እቲ ሓደ ልፈቲ ልኡ ክርኢ እዩ፣ ልኡ ለይፈቲ ላኻ ክመፅእ። ተረዲካ? ልፈትዮ ሰብ ክህሉ ይኸውን ዶ? ሰብስክራይብ ክህሉ ኣይትበል። ኩሉ ካብ ሓደ እዩ ጅምር። ሓደ ኢልካ ክልተ ልባል። እና ዩቲዩብ ትሰርሑ ትደልዩ ሰባት ተሃሊኹም ተስፋ ኣይትቁረፁ፣ ጀምሩ። ብዛዕባ ዩቲዩብ ትፈልጥዎ ትደልዩ ነገር ተሃልዩ ጠይቁኒ። ካልእ መጠን ክሕግዘኩም እዩ። ብቐፅሪ ምልሽካን ደቂ ዓበይቲ ሰብስክራይብ ምግባር ከይርሳዕ እዩ። ብጣዕሚ እየ ዝፈትወኩም። ክብረት ይሃበለይ። ፒስ። ብጣዕሚ እየ ዝፈትወኩም። ክብረት ይሃበለይ። ፒስ።